ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ዝኸበርኩም ተኸታተልትና፣ ከመይ ተምስዩ? ብኣቆጻጽራ ኤርትራ ሰዓት 9 ኮይኑ ኣሎ። ንሎሚ ቀዳም 7 ነሓሰ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ኣቐዲመ ንምክትታልኩም ብኽብሪ ዝዕድም ሻም ተወልደ። ፈለማ ቀንዲ ነጥብታት። ኣብ ዝተፈላለያ ሃገራት ዝነብሩ ዜጋታት ንማሕበር ሓርበኛታት ስንኩላን ኲናት ገንዘባዊ ወፈያ ገይሮም። ኣብ ከባቢ ማእከላይ ባሕሪ መጠን ዋዒ ካብቲ ኣቐዲሙ ዝተገመተ ከም ዝወሰኸ ተገሊጹ። መጠን ናይ ወጻኢ ንግዲ ቻይና ብኣስታት 24 ሚእታዊት ከም ዝዓበየ ተሓቢሩ። ኣብ ዲሞክራሲያዊት ሪፐብሊክ ኮንጎ 4 ሬክተር ምንቅጥቃጥ ምድሪ ተኸሲቱ። ኮሌጅ ስነ ፍልጠት ማይ ነፍሒ ሎሚ ንመበል 14 ግዜ ኣብ ዘካየዶ ስነ ስርዓት 205 ተምሃሮ ብዲግርን ዲፕሎማን ኣመሪቑ። ጋዜጠኛ ዳናይት ገብረ ህይወት ዘዳለወቶ ጸብጻብ ይስዕብ። ኮሌጅ ስነ ፍልጠት ማይ ነፍሒ ሎሚ 7 ነሓሰ ንቅጥዕታት ምክልኻል ለበዳ ኮቪድ-19 ብዝሓለወ ኣገባብ ኣብ ዝገበሮም መበል 14 ስነ ስርዓት 203 ብዲግርን ክልተ ብዲፕሎማን ብጠቕላላ 205 ተምሃሮ ኣመሪቑ። ተመረቕቲ 39 ብስነ ህይወት፣ 31 ብስነ ቀመም፣ 15 ብስነ ምድሪ፣ 31 ብስነ ፍልጠት ላይብረርን ሓበሬታን፣ 21 ብስነ ፍልጠት ስነዳን መዛግብን፣ 23 ብሕሳብ፣ 13 ብፊዚክስ፣ 30 ድማ ብስታቲስቲክስ ብዲግሪ፣ ከምኡ እውን ክልተ ብምሕደራ ሃብቲ ዓሳ ብዲፕሎማ ትምህርቶም ዝዛዘሙ እዮም። ዲን ኮሌጅ ስነ ፍልጠት ማይ ነፍሒ ፕሮፌሰር ገብራይ ኣስገዶም ኣብ ዘስምዖ ቃል፣ ብሰንኪ ስግኣት ለበዳ ኮሮና ቫይረስ ኣብ ስርዓተ ካላንደር 2019-2020 ምምዝባል ኣጋጢሙ እኳ እንተነበረ፣ ተምሃሮን መምህራንን ብዝገበርዎ ሓያል ጻዕሪ፣ ምስቲ ብሃገራዊ ኢንስቲትዩት ላዕለዋይ ትካላት ትምህርትን ምርምርን ዝተዋህበ መምርሒ ተደሚሩ፣ ተምሃሮ ኣብ እዋኑ ክምረቑ ከም ዝበቕዑ ብምሕባር የውሃንኡ ገሊጹ። ምሩቓት ናይዚ ኮሌጅ ኣብ ምምዕባል ጽላታት ትምህርቲ፣ ኢንዱስትሪ፣ ጸዓትን ተፈጥሮኣዊ ሃብቲ ሃገራ ምድህሳስን ከምኡ እውን እንተላይ ኣብ ካልኦት ጽላታት ምእንቲ ክነጥፉን ከበርክቱን ደረጅኡ ዝሓለወ እኹል ክልሰ ሓሳባውን ተግባራውን ትምህርቲ ክቐስሙ ቀጻሊ ጻዕሪ ከም ዝካየድ ዝሓበረ ፕሮፌሰር ገብራይ፣ ከም መርኣያ ናይዚ ሎሚ ዓመት ኣስታት 20 መምህራን ናይ ሳልሳይ ዲግሪ ትምህርቶም ንኽቕጽሉ ኣብ መስርሕ ከም ዘለዉ፣ ምውዳድ ምዕቡል ቤተ ፈተነን ምልላይ ኣብ ሕብረተሰብ ቅልጡፍ ፍታሕ ዘድልዮም ጸገማትን ገለ ካብቶም መደባት ከም ዝኾኑ ብዝርዝር ኣረዲኡ። ምሩቓት ናይዚ ኮሌጅ ኣብ ምምዕባል ጽላታት ትምህርቲ፣ ኢንዱስትሪ፣ ጸዓት፣ ከምኡውን ተፈጥሮኣዊ ሃብቲ ሃገር ኣብ ምድህሳስን ኣብ ካልኦት ዝተፈላለዩ ጽላታት ምእንቲ ክነጥፉን ከበርክቱን ደረጅኡ ዝሓለወ እኹል ክልሰ ሓሳባዊን ተግባራውን ትምህርቲ ክቐስሙ ጻዕርታት ይግበር ኣሎ። ነዚ ዝያዳ ንምሕያልን ብኡ መጠን እውን ኣብ ስራሕ ኣበርክትኦም ዝያዳ ንኽበርኽ ሓደ ምምዕባል ዓቕሚ ሰብ ቀዳምነት ተዋሂብዎ ይስርሓሉ ኣሎ። ካልኣይ፣ ተምሃሮ ባዕሎም ሓርኮትኮት እንዳበሉ ፍልጠት ዘደልብሉ ኣካይዳ ንምትእታው እኹል መወከሲ መጽሓፍትን ናይ ቤተ ፈተነ ናውትን ቀረብ ኣገዳሲ ይኸውን። ሳልሳይ፣ ኣብ ሃገርና ዝረኣዩ ጸገማት ኣለሊኻ ምርምር ብምክያድ ፍታሕ ኣብ ምርካብን ነቲ ሕብረተሰብ ምሕጋዝ እውን ብኡ ቢልካ እውን ተመረቕቲ ኣብ ስራሕ ዓለም ከም ዘየጋሹ ምግባር ሓደ ዕላማ ናይቲ ኮሌጅ እዩ። ኣብ መዛዘሚ ናይቲ ስነ ስርዓት ካብ ነፍሲ ወከፍ ዓውደ ትምህርቲ ልዑል ነጥቢ ዘመዝገቡ ተምሃሮ ሜዳልያ ተሸሊሞም። ኮሌጅ ስነ ፍልጠት ማይ ነፍሒ ካብ 2008 ክሳብ 2020 ብጠቕላላ 3253 ተምሃሮ ኣመሪቑ ኣሎ። ኣብ ንኡስ ዞባ ፎሮ መበቆላውያን ኣግራብ ካብ ብርሰት ንምክልኻል ኮም ዝሰረቱ ሓያል ጻዕሪ ይካየድ ከም ዘሎ ቤት ጽሕፈት በዓል መዚ ኣግራብን እንስሳ ዘገዳምን ኣብቲ ንኡስ ዞባ ገሊጹ። ምኽትል ሓላፊ እቲ ቤት ጽሕፈት ኣቶ ኣብርሃ ሳልሕ ንኤሪና ኣብ ዝሃቦ ሓበሬታ፣ ኣብ 15 ምምሕዳራት ከባቢ ዝርከቡ ዓበይቲ መበቆላውያን ኣግራብ ብዝተፈላለየ ምኽንያታት ክበርሱ ምጽንሖም ብምጥቃስ፣ ነዚ ንምግታእ ወለንታውያን ሓለውቲ ኣግራብ ተመዲቦም ይነጥፉ ከም ዘለዉ ሓቢሩ። ኣቶ ኣብራር ኣስዒቡ፣ ንቑሕ ተሳትፎ ሕብረተሰብ ንምዕዛዝ ዝተኻየደ ውሁድ ጻዕሪ ዝምስገን ፍረ ስለ ዝተረኽቦ፣ መበቆላውያን ኣግራብ ንምትካእ ኣብ ዝሓለፈ ዓመት ብኮም ደረጃ ናይ ምፍላስን ምግራብን ዕዮ ከም እተኻየደ ኣነጺሩ። ተራ ምምሕዳራት ከባብን ንኡስ ዞባን ኣብ ምክልኻል ብርሰት ኣግራብ ወሳኒ ምዃኑ ዝገለጸ ኣቶ ኣብራር፣ ንዝበለጸ ውጽኢት ተሳትፎ ኮም ክዓዝዝ ተላብዩ። ኣብ ዝተፈላለያ ሃገራት ዝነብሩ ዜጋታትን ሃገራዊ ውዳቤታትን ንሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ገንዘባዊ ወፈያ ገይሮም። ብመሰረት ካብቲ ማሕበር ዝተረኽበ ሓበሬታ፣ ኣብ ኣሜሪካን ቀጠርን ዝቕመጡ 52,000 ናቕፋን 2,600 ዶላርን ኣበርኪቶም። እቲ ሓገዝ ተቐማጦ ኣሜሪካ ኣቶ ጸጋይ መሓሪ ምስ በዓልቲ ቤቱ ወይዘሮ ዛይድ ብርሃነ 50,000 ናቕፋ፣ ኣባላት ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ቀጠር 2,600 ዶላር፣ ወይዘሮ ሓሊማ ኢብራሂም ካብ ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ቀጠር ድማ 2,000 ናቕፋ ዘበርከትዎ እዩ። ክቡራት ተዓዘብትና፣ ዝስዕብ ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ኣብ ከባቢ ማእከላይ ባሕሪ ተኸሲቱ ዘሎ መጠን ዋዒ ካብቲ ኣቐዲሙ ዝተገመተ ብ20 ሚእታዊት ከም ዝዓበየ፣ ብሰንኩ ድማ ኩሉ መዳያዊ ክሳራታት ከም ዝወሰኸ ጸብጻባት ውድብ ሕቡራት ሃገራት ኣነጺሮም። ብሰንኪ እቲ ኣከባቢያዊ ተርእዮ ኣብቲ ከባቢ ባርዕ መሮር፣ ዕልቕልቕ፣ ደርቅን ካልእ ባህርያዊ ሓደጋታትን እናዛየደ ይመጽእ ከም ዘሎ፣ እቶም ጸብጻባት ነቲ ኣብ ቱርክን ግሪኽን ተኸሲቱ ዘሎ ሓደጋታት ባርዕ ከም ኣብነት ብምጥቃስ ገሊጾም። ኣብ ከባቢ ማእከላይ ባሕሪ ልዕሊ ፍርቂ ቢልዮን ሰባት ንሳዕቤናት ክሊማዊ ምምዝባል ተቓሊዖም ከም ዘለዉ እዩ ዝግለጽ ዘሎ። እዚ ብሰንኪ ክሊማዊ ምምዝባል ዝስዕብ ዘሎ ኩሉ መዳያዊ ክሳራታት ብሰንኪ ተመሳሳሊ ክስተት ኣብ 1980ታት ካብ ዝወረደ ክሳራታት ብልዕሊ ዕጽፊ ከም ዝወሰኸ ክኢላታት ኣከባቢ ይጠቕሱ። ሓደገኝነት ናይቲ ክስተት ዝመጽእ 2 ዓመታት መሊሱ ክዛይድ ከም ዝኽእል እቶም ክኢላታት ግምታቶም ይህቡ ኣለዉ። ቱርኪ፣ ግሪኽን ቆጵሮስን ብሰንኪ እቲ ክሊማዊ ሳዕቤናት ሕልፊ ካልኦት ሃገራት ክህሰያ ዝኽእላ ሃገራት እቲ ዞባ ምዃነን ተጠቒሱ ኣሎ። መጠን ናይ ወጻኢ ንግዲ ቻይና ኣብ ዝሓለፈ 7 ኣዋርሕ ብኣስታት 24 ሚእታዊት ከም ዝዓበየ ስታስቲካዊ ጸብጻባት እታ ሃገር ሓቢሮም። ብመሰረት እቶም ጸብጻባት፣ መጠን ሰደድ ብ24.5 ሚእታዊት፣ መጠን እታው ድማ ብ24.4 ሚእታዊት ከም ዝወሰኸ ተፈሊጡ። ቻይና ምስ ምትእኽኻብ ኣባል ሃገራት ደቡባዊ ምብራቕ ኤስያ ማለት ኣስያን ዝለዓለ ንግዳዊ ምልውዋጥ ከም ዘካየደት ኣብቲ ጸብጻብ ተጠቒሱ ኣሎ። እዚ ናይ ወጻኢ ንግዲ ተመዝጊቡ ዘሎ ዕቤት ብሰንኪ ለበዳ ኮሮና ቫይረስ ብኣሉታ ተጸልዩ ንዘሎ ቁጠባ ቻይና ኣብ ምስጓም እወታዊ ተራ ከም ዝህልዎ ክኢላታት ናይቲ ዓውዲ ይእምቱ። ኣብ ምግታእ ለበዳ ኮሮና ቫይረስ ብተዛማዲ እወታዊ ገስጋስ ዘመዝገበት ቻይና ኣብዚ ዓመት እዚ ቁጠባኣ ጽቡቕ ዕቤት ከርኢ ከም ዝኽእል እዮም እቶም ክኢላታት ዝሕብሩ። ኣብ ዴሞክራሲያዊት ሪፐብሊክ ኮንጎ ኣብ ዝሓለፈ ሳልስቲ 4 ሬክተር ዝተዓቀነ ምንቅጥቃጥ ምድሪ ተኸሲቱ። እዚ ተፈጥሮኣዊ ሓደጋ ኣብ ከባቢ እቲ ቅድሚ 2 ኣዋርሕ እሳተ ጎመራዊ ዝተኸስተሉ ምብራቓዊ ሸነኽ እታ ሃገር እዩ ኣጋጢሙ። በዚ ድማ ብሰንኪ እቲ እሳተ ጎመራ ክሳራታት ዝወረዶም ነበርቲ ከተማ ጎማ ኣብ ተወሳኺ ራዕዲ ኣትዮም ከም ዘለዉ ናይ ቀረባ ተዓዘብቲ ሓቢሮም። ኣብ ዝሓለፈ ወርሒ ግንቦት ኣብ ምብራቓዊ ሸነኽ ዲሞክራሲያዊት ሪፐብሊክ ኮንጎ ብሓፈሻ፣ ከተማ ጎማን ከባቢኣን ድማ ብፍላይ ብዝተኸስተ ሓደጋ እሳተ ጎመራ ህይወት 32 ሰባት ክጠፍእ እንከሎ፣ ልዕሊ 500 ኣባይቲ ከም ዝዓነወ ይዝከር። እቲ እሳተ ጎመራ ተኸታታሊ ምንቅጥቃጣት ከም ዘስዓበ እውን ጸብጻባት ይሕብሩ። ናይ ሰዓት ዜናዊ መሰናድኦ ንምዝዛም ቀንዲ ነጥባቱ ክደግመልኩም። ኮሌጅ ስነ ፍልጠት ማይ ነፍሒ ሎሚ 205 ተምሃሮ ብቐዳማይ ዲግሪን ዲፕሎማን ኣመሪቑ። ኣብ ፈሮ መበቆላውያን ኣግራብ ንምዕቃብ ከም ዝሰረቱ ጻዕርታት ይካየድ ኣሎ። ኣብ ዝተፈላለያ ሃገራት ዝነብሩ ዜጋታት ንማሕበር ሓርበኛታት ስንኩላን ኲናት ገንዘባዊ ወፈያ ገይሮም። ኣብ ከባቢ ማእከላይ ባሕሪ መጠን ዋዒ ካብቲ ኣቐዲሙ ዝተገመተ ከም ዝወሰኸ ተገሊጹ። መጠን ናይ ወጻኢ ንግዲ ቻይና ብኣስታት 24 ሚእታዊት ከም ዝዓበየ ተሓቢሩ። ኣብ ዲሞክራሲያዊት ሪፐብሊክ ኮንጎ 4 ሬክተር ምንቅጥቃጥ ምድሪ ተኸሲቱ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ዛዚሙ ኣሎ። ዝቕጽል መደባት ኤሪ ቲቪ ክትከታተሉ ብኽብሪ ዕድም። ብሩኽ ምሸት።